ሕጂ እንዘራረበሉ ኣርእስቲ ብኸመይ ሓደ ነገር ጀሚርና ኣብ መዕለቢኡ ነብጽሖ ወይ ንውድኦ ዝብል እዩ። እዚ ኸኣ ከም ኣብነት ብዙሕ ሕቶታት ይመጸና እዩ። ብዛዕባ እዚ ኮርስ እዚ ጀሚረ ኣለኹ፣ ኣብ ክንደይ ክውድኦ እኽእል፣ መዓስ ገለ ድብል ይመጽእ እዩ። ምናልባት እሱ ሕጂ ካብ ሰብ ናብ ሰብ ይፈላለ እዩ። ገሊልካ ክትምልሶ ክስታይ ትኽእል ኢኻ፣ ግን እቲ ንዕኡ ነቲ ሽቶ ወይ ዕላማ ንኽንሃርሞ ዝሕግዘና ነገራት ኣለዉ ማለት እዩ። ንዑ ኢና ክንርኢ ሕጂ። መጀመርያ ትምህርቲ ወይ መጽሓፍ ወይ ቢዝነስ ዝኾነ ክንጅምሮ ንደሊ ነገር ኣቐዲምና ክንጽሕፎ ክንክእል ኣለና። እሱ ኸኣ እንታይ እዩ? ስትራተጂ፣ ታክቲክ ትበሃል። እዚ ክልተ እዚ ብሓባር ዝኸይድ ኮይኑ ነቲ ክንሃርሞ ደሊና ዘለና ዕላማ ወይ ሽቶ ከም ንበጽሖ ዝገብር ወይ ዝሕግዝ እዩ ማለት እዩ። ስለዚ እቲ መጀመርያ ክህልወና ዘለዎ እቲ ስትራተጂ እዩ ማለት እዩ። ንሓደ ነገር ስጋዕ መወዳእቱ ኣብ ርእስና ክንስእሎ ኣለና። ኮምፒውተር ዲና ትምህርቲ ጀሚርና፣ ናይ ቢዝነስ ድዩ ናይ ዝኾነ ይኹን፣ እዛ ጀሚረያ ዘለኹ ትምህርቲ ክሳብ መወዳእታ ምስ ወዳእኽዋ እንታይ እየ ክኸውን ወይ እንታይ እየ ክፈልጥ፣ እቲ ውጽኢት መጀመርያ ከመይ ከም ዝኸውን ክንስእሎ ኣለና ማለት እዩ። ሕጂ ገዛ ክስራሕ ከሎ ከምቲ ንፈልጦ ምጽእ ኢሎም ኣይኮኑን ነዳቖ ገዛ ዝሰርሑ። እዚ ኢንጂነር ይመጽእ፣ ይስእሎ፣ ዲዛይን ገይሩ ፊኒስትራ በዚ ክትኮን ኣለዋ በቲ እንዳበለ ትሰኣል እያ መጀመርያ እታ ገዛ። ስለዚ ኣብ ርእስና ድሕሪ እዛ ትምህርቲ ምውዳእና ወይ እዛ መጽሓፍ እንታይ ኢና፣ እቲ ውጽኢት ናቱስ እንታይ ኢና ክንቀስም ኢልና ስትራተጂ ክነውጽእ ክንክእል ኣለና። እቲ ምኽንያት እውን ብኡ ክመጽእ ይኽእል እዩ። ስለምንታይ ንምሃር ከም ዘለና ክንፈልጥ ንኽእል ኢና ማለት እዩ። ስለዚ ንሱ ምስ ኣውጻእና ደሓር ብኸመይ መንገዲ ኸ ክንውድኦ ንኽእል? ሕጂ እዚኣ ትምህርቲ እዚኣ ወዲእያ ኢንጂነር ክኸውን እየ፣ እዚኣ ወዲእያ ፕሮግራመር ክኸውን እየ ዘይኮነ፣ ንዕኡ ንኽንከውን ከ እንታይ የድልየና ኣሎ ማለት እዩ። ንስኻ እቲ ታክቲክ ዝብል ወይ እንጥቀመሉ ስልትታት እዩ ዝኸውን ማለት እዩ። ስለዚ መጀመርያ ስትራተጂ ይህልወና፣ እቲ ናይ ነዊሕ ራእና እንታይ ምዃኑ ንፈልጥ፣ ንዕኡ ንኽንበጽሖ ኸ ብኸመይ ተበልናዮ ዝብል ክስታይ ክመጸልና ክእል ኣለዎ። ንዑ ኸኣ እዚ ታክቲክ ዝብል ነቲ ዕላማ ንኽንሃርሞ ዝሕግዘና እዩ። ኣብዚ ብሕጽር ዝበለ ቢለ ኣለኹ። ኩሉ ግዜ ትምህርቲ ወይ መጽሓፍ ክነንብብ እንድሕር ደሊና በቲ ቁጽሪ ገጽ 1 ክንጅምር ኣለና ማለት እዩ። ገለ ብዚ ምሳና ተምሃሮ ነቲ ትምህርቲ ኣብ መንጎ ይጅምርዎ እሞ ሽዑ ብዙሕ ሕቶ ይሰዱልና። ድሓር እንታይ ንብሎም? ነቲ ብድሕሪ ቅድሚ ነበረ ቪድዮ ረኣይዎ ንብሎም። ሕጂ ዝኾነ ነገር ኣብ መንጎ እንድሕር ጀሚርናዮ ክስልችወና እዩ፣ ኣይክርዳኣናን እዩ፣ ክንገድፎ ኢና። ብዛዕባ ትምህርቲ ናይ ኮምፒውተር ጥራሕ ዘይኮነ ድኾነ ይኹን ማለት እዩ። ስለዚ ድኾነ ነገር ኣብቲ ስቴፕ 1 ወይ መጀመርያ እቲ ቤዚክ መባእታዊ ክንጅምሮ ክንክእል ኣለና። ምናልባት ድሓን እዚኣ ደኣ ፈልጣ እንደ እዚኣ ክሓልፋ ኢልና ዝኾነ ነገር ክነብሎ የብልናን። ወላ ነቲ ንፈልጦ ክነረጋግጽ ኣለና፣ ብግቡእ ንፈልጦ ዲና። ስለዚ ዝኾነ ነገር ካብ መጀመርያ ምጅማር ሓጢኣት ኣይኮነን። እዚ ክነብሎ ኣለና። ምኽንያቱ ነቲ ቀጺሉ ዝመጽእ ነገራት ቀልጢፉ ተረዲእና ናብቲ ዝደለናዮ ንኽንበጽሕ ብቤዚክ፣ እዚ ፋውንዴሽን፣ እዚ መሰረት ዝበሃል ንሱ ክህልወና ኣለዎ። ከምቲ ናይ ገዛ ዝበልኩ ኣብነት እውን ብዘይ መሰረት ዝኾነ ክስታይ ቀልጢፉ እዩ ዝፈርስ ማለት እዩ። ስለዚ እቲ መጀመርያ ብመጀመርያ ብስቴፕ 1 ክንጅምሮ ኣለና። ሕጂ እንታይ ንገብር? ስልትታት ኢና ንርኢ ዘለና። ሕጂ ንኣብነት እታ ኮርስ እንድሕር ጀሚራ ሎማዓንቲ ኣክንዲ ሰዓት 2 ሰዓት ካብ ዝርኢ 10፣ 15 ደቂቕ ይርኢ። እሰን ርእየ ይኸይድ ማለት እዩ። ብዘይ ወላ ሓደ ከይሰልቸወኒ። መጽሓፍ ተኾይኑ ሰለስተ ሓሙሽተ ገጽ ነንብብ፣ እንገድፋ እታ መጽሓፍ ከይሰልቸወትና ከላ ማለት እዩ። ሽዑ ኣብታ ካልኣይቲ ግዜ ግድን ኣይኮነን መዓልታዊ ክኸውን፣ ኣብታ ግዜ ዝረኸብናላ ተመሊስና ናብታ ትምህርቲ። ሕጂ ብዛዕባ ኮምፒውተር ጥራሕ ዲኹም ክዛረብ፣ ብሓፈሻ ኩሉ እቲ ንገብሮ ማለት እዩ። ተመሊስና መጺና ኣብቲ ካልኣይ ስቴፕ ከኣ ሎሚ ድሕሪ 15 ደቂቕ ርኢና፣ ዝቕጽል 20 ደቂቕ ወይ ገጽ መጽሓፍ ተኾይኑ ሸውዓተ ገጻት እንዳንበብና፣ እዚ ከምዚ ዓይነት ክስታይ ኣካይዳ ክህልወና ኣለዎ። ሓደ ነገር ኣክንዲ ብዓቢ ርኢና ኩሉ ብሓንሳብ ክንውድኦ ካብ ንፍትን፣ ሎማዓንቲ በቃ እዚኣ ብ15 ደቂቕ ኩላ ርእየ፣ ኣጽኒዐ፣ እቲ ዝጸሓፍ ጽሒፈ፣ ፈቲነ፣ ተረዲእኒ ክዓጽዋ ኣለኒ ክንብል ኣለና ማለት እዩ። እንድሕር ስቕ ኢልና ነዊሕ ርኢና ክስልችወና እዩ፣ ርእስና እውን ክስታይ ከብል እዩ፣ ድንዝዝ እዩ። ክንወጽእ ኢና፣ ክላ እዚ ደኣ ደይ ሳክት እዩ ወይ እዚ ኣይተረድኣንን፣ ከቢድ እዩ ገለ ክንብል ንኽእል ኢና። ስለዚ ኩሉ ግዜ በቲ ስቴፕ 1 ድብል ክንጅምሮ ኣለና። ኣብነት ናይ ኮምፒውተር እንተኾይኑ ገለ ኣሕዋትና ኣለዉ ኣብቲ ናይ ሳይበር ሰኪሪቲ ካልኣይ ደረጃ ይኣትዉ እሞ፣ ኣይተረድኣንን፣ እዚ እዚኣ እንታይ ማለት እያ? ብዙሕ ሕቶ ይመጽእ ማለት እዩ። ሕጂ እዚ እንታይ እዩ ዘረድኣካ? እቲ ሰብ ምናልባት እቲ ቅድሚኡ ነበረ ትምህርቲ ስለ ዘይወሰዶ ሓቂ እዩ ከምኡ ኢሉ ክሓትት። ስለዚ እዚኣ ከምዚኣ እኮ ኣላ ትምህርቲ መጀመርያ ንዓ ርኣያ ንብሎም፣ ናብኣ ምለሱ፣ ሪኦማ ሽዑ እታ ካልኣይቲ ምስ መጸት እታ ካልኣይቲ ቀልጢፎም ይውድእዋ ማለት እዩ። ሓደ ነገር ኣብ መንጎ ተጀሚርካዮ ብዙሕ ግዜን ጸዓትን ኢኻ ተጥፍእ። ምኽንያቱ እቲ ቅድሚኡ ዝነበረ ስለ ዘይትፈልጦ ኣብኡ ንዕኡ ንኽርድኣካ ተጥፍኦ ሃልኪ ብጣዕሚ ብዙሕ እዩ። ስለዚ ዝኾነ ነገር ኣብ መንጎ ኣይንጀምሮ። ርዳእኒ፣ ቀልጢፉ ሰብ ክህፍትም፣ ቀልጢፉ ነገራት ክፈልጥ፣ ቀልጢፉ ቀልጢፉ ማለት እዩ። ዝኾነ ነገር ቀልጢፍካ ዝኸውን ነገር የለን ማለት እዩ። ኩሉ ቀልጢፍካ ክኸውን ነይሩ እንተትኸውን ኩሉ ሰብ ኣብ ዝብፃሕ ቀልጢፉ ምበፅሐ ብሂወት ማለት እዩ። ሓንቲ ነይራ ደንበብኳ ቅድሚ ሕጂ፣ ቀልጢፈ ብኸመይ ሰክሰስፉል ክኸውን፣ ሰክሰስ ብኸመይ ክረኽባ ክእል ኢሉ ሓይቶ ንሓደ ሰብኣይ። ቀልጢፍካ ክትረኽባ እንድሕር ደሊኻ ኣብ ዲክሽነሪ ረኣያ ወይ ድለያ ኢሉ። ኣብ ዲክሽነሪ ሕጂ ሰክሰስ እታ ፅሑፍ ኣላ እታ ቃል። ቀልጢፍና ክንረኽባ ንኽእል ኢና፣ ግን ክንነብራ ኣይንኽእልን ኢና። ብፅሑፍ ብዓይንና ጥራሕ ኢና ክንሪኣ ንኽእል። ስለዚ ንሱ ፈሊጥና በቲ መባእታዊ እንጅምር ዝኾነ ትምህርቲ፣ ነታ ንጅምራ ከዓኒ ካብኣ ንእሽተይ ጥራሕ ርኢና ንኺድ። ተመሊስና ካልእ መዓልቲ ከዓ መፂና ነታ ሓንቲ እንዳበልና ብከምዚ መንገዲ ክንውድኦ ንኽእል ኢና። ንኣብነት ትምህርቲ ወርሒ ክወስድ ይኽእል እዩ። 2 ወርሒ ተልካ እቲ ሰብ ኣብ 2 ሰሙን ክውዳእ እንዳኽኣለ ከሎ በዚ መንገዲ እዚ 2 ወርሒ እንዲ ኢሉኒ፣ ኣብ 2 ወርሒ ድሓን ቀስ ኢለ ግዜ የለኒ ክብል ይኽእል እዩ። እቲ ግዜ ግን ድሕሪ ጠቂምናሉ ኣብ ሰሙን ክንውድኦ ንኽእል ኢና። ሰብ ካብ ሰብ እፈላለ እዩ። ስለዚ ኣብ ወርሒ 2 ወርሒ ወይ ኣብ ሰሙን ስለ ድበልና ደይኮነ ክኸውን ደለዎ፣ ብከምዚ መንገዲ ብስትራተጂ ን ታክቲክ ክንከይድ ኣለና ማለት እዩ። እቲ መጀመርያ ድበልኮ ኣብነት ዝኾነ ገዛ ክስራሕ ከሎ ድሕር መሰረት ቤን ኣሎ እቲ መሬት ማለት እዩ ክኳዓት ከም ዘለዎ እንድሕር ደይፈልጡ ኮይኖም እቶም ነዳቆ ድመፁ፣ እቶም ታክቲክስ ማለት እዮም፣ እቶም ነዳቆ ንበሎም፣ እቶም ኤሌክትሪክሻን ንበሎም፣ ምፅእ ኢሎም ንድንድቕ ኣቢሎሞ ዋላ እቲ መሬት ዝነድቁሉ ቦታ እውን ጌጋ ክኸውን ይኽእል እዩ፣ ፅባሕ ንግሆ ክፈርስ ይኽእል እዩ። ምክንያቱ እቲ ስትራተጂ ቅኑዕ ስለ ዘየለ ማለት እዩ። ስለዚ ኩሉ ብሓንሳብ እዩ ድኸይድ። ስትራተጂ ውፂና ጥራሕ ክንመሃር ኢና ኢልና ክንድቅስ የብልናን። እዚ ማስተር ፕላን ወፂ ናይ ገዛ እቲ ኢንጂነር ድሕር ሒዝዎ ደቂሱ ኣሎ እታ ገዛ ኣይትሰርሕን እያ። ምክንያቱ እቲ ቀፂሉ ዝመፁ ዝሰርሑ ክመፁ ክእሉ ኣለዎም። ስለዚ ትምህርቲ ጀሚርና ሱቕ ክንብል ክስታይ የብልናን ማለት እዩ። እቲ ትምህርቲ ትኽ ኢሉ ኣብ ርእስና ኣይኣቱን እዩ። እቲ ስለ ዝጀመርናዮ እንታይ ክንጓዓዞ ኣለና፣ እቲ መንገዲ ክንከዶ ክንክእል ኣለና። እቲ ካይዳና ከዓ ቀስ ኢሉ ምስ ዝኸውን እቲ ናይ መወዳእታ እቲ ስትራተጂ ወይ እቲ ፕላን ናትና ክንጭብጦ ንኽእል ኢና። እሞ ኩሉ ግዜ ብቤዚክ ንጀምር፣ በቲ መባእታዊ። ኣብ ሓደ ክስታይ ትምህርቲ ጀመርናዮ ከዓ ነዊሕ ከይተማሃርና ወይ ከይረኣና ብሓፂር ሓፂር ሓፂር መንገዲ ኩሉ ነገር ክስታይ ክብፃሕ ይከኣል እዩ ማለት እዩ። ስቴፕ ባይ ስቴፕ ብምሉኡ እቲ ደለናዮ ህይወት ክንጭብጦ ደለና ክንረኽቦ ንኽእል ኢና። ኩሉ ግን ቀስ ኢልካ እዩ፣ ቀልጢፍካ ዝመፅእ ነገር ወላ ሓደ ከምዚ የለ ክንፈልጥ ይግባእ ማለት እዩ። የቐኒየለይ።